ህይወተይ እንድሕር ተመሊሰ ክርእዮ ከለኹ፣ እዚ ዘለኹዎ ኩነታት ናብታ ንመጀመርታ ግዜ ብልቢ ዘፍቀርኩዋ ኣፍቃሪተይ እዩ ዝወስደኒ። ኣብ እዋን ንእስነተይ ኣዝየ ንፉዕ ተማሃራይ ስለ ዝነበርኩ፣ ካብቶም ኣለዉ ዝበሃሉ ተወዳደርቲ ተማሃራይ ሕክምና እየ ነይረ። በዚ ምኽንያት ኣብ ወጻኢ ኬድካ ናይ ምምሃር ዕድል ይኽፈተለይ ስለ ዝነበረ፣ ናብ ብዙሓት ካብ ኣፍሪቃ ወጺእካ ዘለዋ ሃገራት ከይደ ተማሂረ እየ። ብትምህርተይ ጥራይ ዘይኮነስ፣ ብቑመናይ፣ ብመልክዐይ፣ በከዳድናይ፣ በመሻሽጣይ ጽቡቕ እየ ነይረ። እዚ ነገራተይ ከኣ ንብዙሓት ኣዋልድ ምሳይ ክዘራረባ፣ ክቀራረባ እዩ ገይርወን። ንዓይ እውን እዚ ነገር እዚ ኣዝዩ ፈተነኒ። ዋላ እኳ ኣብ ትምህርተይ ኣይሕመቕ፣ ኣብቲ ድሕሪ ናይ ፈተናታተይ ዝነበረኒ ቁሩብ ናይ ዕረፍቲ ግዜይ፣ ምስተን ኣዝየን ጽቡቓት ዝበሃላ ኣዋልድ ክዘውር፣ ሎም ምስታ ሓንቲ፣ ጽባሕ ምስታ ካልኣይቲ፣ ፈቐድኡ ክዘውርን እየ ዝጀመርኩ። እተን ዝቀራረበን ዝነበርኩ ኣዋልድ፣ "ኣታ ኣይተፍቅርን ዲኻ?" ኢለን ተገሪመን ክሓታኒ ከለዋ፣ ኣነ ግን ፍቕሪ እንታይ ምዃኑ ዋላ ሓንቲ ይርድኣኒ ኣይነበረን። የዕሩኽተይ ድማ፣ "ኣየ ኩሉ ዝሰልጦ፣ ብትምህርቱ ላዕሊ፣ ምስ ኣዋልድ ምዕዋል ድማ ላዕሊ" እንዳበሉ ምልጋጽ ከም ንቡር እዮም ሒዞሞ ነይሮም። ኮታስ ንሳቶም ከምዚ ኢሎም ክዘራረቡኒ ከለዉ፣ ጅግና ዝብሉኒ ዘለዉ ኮይኑ ይስምዓኒ ነበረ። ኣብ ከምዚ ዓይነት ኩነታት ከለኹ እዩ ናይ ዓዲ እንግሊዝ ናይ ትምህርቲ ዕድል ዘጋጠመኒ። ብጣዕሚ ዝደልዮ ትምህርቲ ስለ ዝነበረ ኸኣ ሕጉስ ኮይነ እየ ናብ ዓዲ እንግሊዝ ተበገስኩ። ኣነን ገለ ካብቶም ተወዳደርተይን ኮይንና ኸኣ ብሰላም ዓዲ እንግሊዝ ኣተና። ኣብቲ መንግስቲ ዘዳለወልና መዕረፊ ቦታ ኸኣ ዓሪፍና። ኩሉ ሳዕ ድማ ጽቡቕ ኣበል ይወሃበና ስለ ዝነበረ፣ ኣብቲ ቦታ ብዋላ ሓንቲ ኣይተሸገርናን። መዓልቲ ብምሉኡ ክንመሃር ውዒልና፣ ምሸት ድማ ንዘውር ነበርና። ካብ ዕለታት ሓደ መዓልቲ ከምዚ ኢልና እናተዛወርና ኮፍ ክንብል ኢልና ናብ ሓደ ካፈ ንኣቱ እሞ፣ ኣብቲ ካፈ ዘይሓሰብክዎ ኣጋጢሙኒ። ሓንቲ ዓይነይ ምስ ኣውደቕኩላ፣ ካብኣ ዘይፈለኽዎ መገረም ዝኾነት መልክዓ ጓል ሄዋን ረኣኹ። እቶም ምሳይ ዝነበሩ የዕሩኽተይ ከይፈልጡኒ ኢለ ናብ ዕላሎም እንዳተሓወስኩ፣ መሊሰ ኸኣ ናብኣ እንዳጠመትኩ፣ ሓደ ካብቶም ኣዕሩኽተይ እቲ ኣዝዩ ዝቐርበኒ፣ "እዋእ ቶማስ፣ እንታይ ኣሎ ድዩ ሓድሽ ነገር? ትፈልጣ ዲኻ ነዛ ጎርዞ?" ክብል እዩ ሕቱ ዘቕረበለይ። በቲ ሕቱ ኣዝየ ስለ ዝሰንበድኩ፣ "ኣየነይቲ ጎርዞ? ጥዑይ ዲኻ?" እንዳበልኩ ድንግርግር ብዝበለ መልስን ዘረባን እየ ዝሃብክዎ። ብውሽጠይ ድማ፣ "ኣሕ ቶማስ፣ ሎማዓንቲ ተዋሪድካ" እንዳበልኩ ነቲ ኣዚዘ ዝነበርኩ ሻሂ ምዃስ እየ ዝቐጸልኩ። ሕጂ እውን ኣየቋረጸን ዓርከይ። "ኣረ ቶማስ፣ እንታይ ትኾን ኣለኻ? እዚ ሻሂ እኮ ሽኮር ኣይገበርካሉን ዘለኻ። ሎማዓንቲ ደሓን ዲኻ?" በለኒ ፍሽኽ እንዳበለ። ካብ ቅድም ኣትሒዘ ዝተኣማመነሉ ነገር ነይሩኒ። ንሱ ኸኣ ኣነ ዝፍቀርን ዝሕመመሉን ደኣ እምበር፣ ኣነ ብፍቕሪ ጓል ዝጽለልን ዝሰዓርን ኣዳም ከም ዘይኮንኩ እዩ። እዚ ኣተሓሳስባይ ኩርዓተይ ዝፈለጡ ኣዕሩኽተይ ድማ፣ "ኣየ ቶማስ፣ ንስኻ ኣብ ፍቕሪ እትወድቀላ ጓል ሄዋን ከመይ ዝበለት እያ? እስኪ ደሓን ምስ ግዜ ክንርኢ ኢና" እንዳበሉ ይሕጭጩለይ ነበሩ። ኣብዚ ነዛ ጎርዞ ዝረኣኹሉ ሰዓት ግን ኣዝየ ፈሪሀ ነይረ። ምኽንያቱ ድማ እቲ ዝነበረኒ ኩርዓተይን ትምክሕተይን ከይስእኖ ስለ ዝፈራህኩ። ይኹን ደኣ እምበር ዝኾነ ንኽገብር ኣዝየ ደፋር እየ ነይረ። እዛ ዝረኣኹዋ ሄዋን ምስታ ምስኣ ዝነበረት መሓዛኣ ትስሕቕ ትጻወት እያ ነይራ። ብውሽጠይ ድማ ሓንሳብ ግልጽ ኢላ ተትርእየኒ እንዳበልኩ ክምነ እየ ዝጀመርኩ። ሓንሳብ ጥራይ ግልጽ ኢላ ተትርእየኒ ርግጸኛ እየ ምስ ፈተወትኒ። ኣብ ባሕሪ ሓሳብ ጥሒለ ምስ ገዛእ ርእሰይ ኣብ ዝዛረበሉ ዝነበርኩ፣ ናይቲ ዝኣዘዝኦ ሕሳብ ሃንደበት ከፊለን ክወጻ እየ ዝረኣኽወን። በቲ ምውድአን ኣዝየ ሰንቢደ፣ ካብቲ ዝነበርኩ ሓፍ ኢለ ብምኻድ ቀዲመየን ወጻእኩ። ድሕሪ እዚ ድማ ንሳተን ካብቲ ካፈ ክወጻ ጎፍ ንጎፍ ተራኸብና። ኣነ ድማ ነታ ክጥምታ ዝጸናሕኩ ጽብቕቲ ፍጥረት ኢደይ ዘርጋሕኩላ፣ ንሳ እውን ብጽቡቕ ፍሽኽታ እያ ዝተቐበለትኒ። "እንታይ ክሕግዘካ?" እውን በለትኒ። "ሓገዝ እኳ ዋላ ሓንቲ፣ ግን ነዛ ዓዲ ሓድሽ እየ። ሓበሻ ድማ ኣይረኣኹን። ንዓኽን ምስ ረኣኹኽን ግን የሕዋተይ ኮይንክን ተሰሚዕክናኒ። ስለዚ ኣድራሻኽን ወይ ቁጽሪ ሞባይልክን ክትህባኒ እሞ ካልእ ግዜ ጽቡቕ ጌርና መዕለልና" ኢለ ሕቶታተይ ዘቕረብኩላ። ንሳ እውን ነቲ ሕቶይ ኣይነቐፈቶን፣ ኣድራሻኣን ቁጽሪ ሞባይላን ሂባትኒ ኢና ዝተፈላለና። እዛ ኣድራሻኣን ቁጽሪ ሞባይላን ዝጸሓፍኩላ ወረቐት እንዳዓጸፍኩ ናብ ጁባይ እንዳኣተኹ፣ ናብቲ እቶም የዕሩኽተይ ዝነበርዎ ቦታ ኣብ ገጸይ ፍሽኽታ እንዳተነበየ ዝተመለስኩ። እዚ ኣሰር ኣሰረይ ዝከታተለኒ ዓርከይ ድማ፣ "ንዓ እስከ ቶማስ ዓርከይ፣ ሕጂ ኸኣ ጽቡቕ ተረጋጊእካ ኣለኻ። ናትካ ሓጎስ ናትና ሓጎስ ማለት እዩ" በለኒ ፍሽኽ እንዳበለ። "ኩሉ ተረዲኤካ ኣለኹ፣ ዘሰክፍ የብልካን" ዝብል መልእኽቲ ከሕልፍ ዝደለየ እዩ ዝመስል ዝነበረ። ከምዚ ኢልና ድማ ካብቲ ካፈ ወጺና ናብቲ ንሓድረሉ መዕረፊ ኸድና። ናብ ሞባይላ ክሳዕ ዝድውለላ ኣዝየ ተሃንጥየ ስለ ዝነበርኩ፣ ኮታስ ኣብቲ ሽዑ መዓልቲ ከምቲ ካልእ እዋን ክጻወትን ከዕልልን ኣይከኣልኩን። እቲ ምንታይ በታ ጓል ሄዋን ክሓስብ የእምሮይ ኣዝዩ ቢዚ ስለ ዝነበረ። ናብቲ ንሓድረሉ ቦታ በጺሕና ድማ ተጓየየ ናብታ ቴሌፎን ብምኻድ ካብ ጁባይ እታ ወረቐት ኣውጺኤ ብቕልጡፍ እየ ዝደወልኩላ። ድሕሪ ክንደይ ደወል ከኣ ባዕላ ተቐበለትኒ። እታ ኣብ ካፈ ዝተላለኽዋ ቁጽሪ ሞባይልን ኣድራሻኣን ዝሃበትኒ ምዃነይ ከዘክራ ጀመርኩ። መዓስ ክንራኸብ ከም ዘለና ከኣ ኣከታቲለ ሓተትክዋ። ንሳ እውን እቲ ካብ ስራሕ ነጻ ትኾነሉ ሰዓታትን መዓልታትን ነጊራትኒ። ኣብዚኤን ክንራኸብ ንኽእል ኢና፣ ጸገም ዘለዎ ኣይኮነን ኢላ ሓበረትኒ። በቲ ህድኣት ኣዘራርባኣ ኣዝየ ተደነቕኩ። ከምኡ እውን ብመልሳ ተሓጒሰ። ኣብቲ ሰሙን ሓደ መዓልቲ ንኽንራኸብ ተቋጺርና ኢና ዕላልና ዝወዳእና። እታ ሞባይል ዓጽየ ድማ ብኽልተ ኢደይ ከምዚ ሽልማት ዝተዋሃብኩ ኢደይ ንላዕሊ ገይረ የስ የስ እንዳበልኩ ከለኹ፣ ነዚ ዝሰምዐ ዓርከይ ከኣ ዋ እንታይ ደኣ ካልእ ናይ ትምህርቲ ዕድል ረኺብና ዲና ዝብል ሕቶ እዩ ዝሓተተኒ። እቲ ምኽንያት ድማ ኣነ ኣብ ህይወተይ ከምዚ ተሃንጥየን ተሓጒሰን ዝቀባበሎ ጉዳይ ትምህርተይ ጥራይ እዩ ነይሩ። ኣነ ድማ ኣታ ኣይትገድፈና ኢለ ካብቲ ዝነበርኩዎ ቦታ ተንሲኤ ናብ ደገ ዝወጻእኩ። ብዛዕባኣ ምሕሳብ ሓደ ካብቲ ዝመሃሮ ዝነበርኩ ትምህርቲ ብኢደ ዋኒነ ዘእተኽዎ ሳብጀክት እዩ ነይሩ። ዝተቋጸርናሉ መዓልቲ ድማ ኣዝዩ ነዊሕ ኮይኑ ክስምዓንን ተራኺብናኸ ኣቓልቦኣ ዝስሕብ እንታይ ከዕልላ ኣለኒ? ብዛዕባ ከምዚ እንተዕለልኳ ትንዕቀኒ ዶ ትኸውን? ትጸልኣኒ ዶ ትኸውን? ብዙሕ ሕቶ ናብ ርእሰይ ክመላለስ እዩ ዝጀመረ። ኣብዚ ሓሳብ ከለኹ መዓልቲ ቆጸራና ኣኺሉ። ኣነ ብዛዕባ ዝኽደኖ ክዳን፣ ጫማ ክጭነቕ ዝረኣየኒ ዓርከይ ደጊሙ ምልጋጽ እዩ ዝጀመረ። ይኹን ደኣ እምበር እቲ ዝዛረበን ዝነበረ ግዲ ኣይገበርኩሉን። እቲ ብዓይነይ ዝኣተወ ፍቕሪ ናይዛ ጓል ሄዋን ከቢዱኒ ግዲ ኮይኑ እንዳሰምዐ ከም ዘይሰምዐ ኮይነዮ። ከምዚ ኢለ ድማ እንዳጎየኹ ቅድሚ ፍርቂ ሰዓት ቆጸራና ኣብታ ናይ ቆጸራ ቦታና ጸናሕኩ። ንሳ እውን ልክዕ ኣብ ሰዓታ ምስቲ ፍሽኽታ ዘይፍለዮ ገጻ ኮይና እያ ዝመጸትኒ። ምስ መጸት እቲ ንኣስታት ፍርቂ ሰዓት ቅድሚ ቆጸራይ መጽየ ዝደንጎየት ኮይኑ ዝስምዓኒ ዝነበረ ብሓንሳብ እዩ ጠፊኡ። ናብቲ ጣውላ ምስ ቀረበት ከኣ ከምቲ ብግዜ ንእስነተይ ዝፈልጣ ሕቑፍ ኣቢለ ምስ ኣትረርኩላ፣ ዋ ንዓባ ከይትጭፍልቐና ይኣኽለና ደሓን ብምባል እንዳተላገጸት እያ ኣብ ወንበራ ኮፍ ዝበለት። ኣብ ቆጸራኻ ኣዚኻ ንፉዕ ኢኻ ማለት እዩ። ኣብዚ ዓዲ ነዊሕ ዝተቐመጠ እንተዘይኮይኑ ኣብ ሰዓቱ ክመጸካ ዝኽእል ሰብ ኣዝዩ ውሑድ እዩ እንዳበለት ንዕላልና መኽፈቲ ዝኸውን ዘተንስኣትለይ። በቲ ንሳ ዝኸፈተትለይ ናይ ዕላል መድረኽ ጀሚርና ብዛዕባ ስድራና፣ ኣተዓባብያና፣ ኮታስ ብዛዕባ ኩሉ ነገር ብዙሕ ነገር ኣዕለልና። ብዛዕባይ ክትፈልጦ እትደሊ ኩሉ ነገር ነገርክዋ። ንሳ እውን ብዛዕባ ስድራኣን ብዛዕባ እታ ካብ ስድራኣ ፈልያ ዘይትሪኣ መሓዛኣ እውን ነገረትኒ። ከይተፈለጠና ን4 ሰዓታት ዝኣክል የዕለልና እሞ በል ሕጅስ ይኣኽለና ንኺድ ተበሃሃልና። ብእግርና እናተንቀሳቐስና ናብ ገዝኣ ኣብጺሐያ ናብ ኣዕሩኽተይ ተመለስኩ። ኩሉ ኩነታተይ ክዕዘብ ድቃስ ስኢኑ ዝጸንሓኒ ዓርከይ ድማ እንታይ ደኣ እዩ እዚ ኩሉ ፍሽኽታ በለኒ። እውይ ኣብዚ ዘሎ ወዲ ኸኣ ኣብ ቀጻሊ ሒዘካ ዶ ክኸይድ ኢለዮ እየ ዝኣተኹ። ኩሉ ኣካይዳይ ዝተዓዘቡ ኩሎም ኣዕሩኽተይ ድማ ኣብቲ ንሓድረሉ ዝነበርና ገዛ ሞባይለይ እንተ ደኣ ተደዊላ በቃ ሕጂ ኣይሰምዓናን እዩ ልቡ ከይዳ ከይዳ እናበሉ ንዓይ ክላገጹለይ እዮም ዝጀመሩ። ኣነ ድማ ሓንሳብ ክሓርቕ ሓንሳብ ድማ ክስሕቕን ክጻወትን በቃ እቲ ግዜ ከይተረድኣና ምቁር እዋን እዩ ነይሩ። ቶማስ ከኣ ኣፍቂሩ እንተ ቀኒኻስ ዘይረአ የለን ዝበሃል ሓቂ እዩ። ከምዚ ዓቢ ተኣምራት ዝረኣዩ ብዛዕባይ ምዕላል ከቋርጹ ኣይከኣሉን። በብቑሩብ ድማ ምስ እዛ ጽብቕቲ ፍጥረት ኣብ ሰሙን ክልተ ግዜ ወይ ሓደ ግዜ ዝነበረ ርክብና ናብ መዓልታዊ ተቐየረ። ዕላላ ዝጽገብ ኣይኮነን። ኣከያይዳኣን ኣዘራርባኣን ብጣዕሚ ቁጥብቲ እያ። ካብቲ ልበይ ዝማረኾ ናይ ደጊኣ ጽባቐ ንላዕሊ እቲ ውሽጣዊ መንነታ ብዝፈለጥክዎ ቁጽሪ ከኣ ብዘይ ብረት ናታ ምሩኽ ኮንኩ። እናሓንሳእ መጽናዕቲ ጽዒቕኒ ቢዚ እንተኾይነ ናብቶም ደቂ ዶርመይ ደዊላ ምሳይ ክትጭነቕን ዝኾንኮ ክትከውንን ብነጻነት ከኣ እንታይ ደኣ ናፊቐካ ጠፊእካኒ እምበር ሓደ መግለጺ ናይቲ ዘለዋ ርእሲ ምትእምማን ገይረ ስለ ዝቖጸርክዎ መሊሰ ደጊመ ደጋጊመ ብፍቕራ ክማረኽ እዩ ዝገበረኒ። ድሕሪ እዚ ድማ ምስቶም ኣዕሩኽተይ ኮፍ ኢልና ኣብ ነዕልለሉ እዋን ብዛዕባ እዛ ጓል ደኣ ኣይትነግረናን ዲኻ እንዳበሉ ይሓቱኒ ስለ ዝነበሩ እቲ ኣብ ልዕሊኣ ዝነበረኒ ፍቕራዊ ስምዒት ክነግሮም እየ ዝጀመርኩ። ካብ ኩሉ ከኣ ክነግረኩም ናፊቐካ ክትብል ዋላ ሓንቲ እያ ዘይትሓፍር። እዚ ኸኣ ዘረድኣካ ኣብ ነብሳ ዘለዋ ምትእምማን እዩ ምስ በልክዎም ኩላቶም ከም ንብዙሕ እዋን ዝተጠጀአ ስዋ ዝትኮስ ከምኡ ድማ ብሓንሳብ ትዋሕ ኢሎም ሰሓቑ። ድሕሪ ምስሓቖም ከኣ ክላእ ግደፈና በጃኻ። ክበልዕዋ ዝደልዩ ኣባ ጉምባሕሲ ዛግራ ዛግራ ይብልዋ ኮይኑ እምበር፣ ቅድሚ ሕጂ ፍቕረን ዝገለጻልካ ደቂ ኣንስትዮ ስኢንካ ዶ ኮንካ ኢኻ? ንኻልእኻ በሎ ቶማስ ዕዋላ። ተታሒዝካ መወዳእታ ጥራይ ነዚ ከይረኣና እንኳዕ ኣይሞትና። ኮታስ እቲ ን6 ወርሒ ክንመሃረሉ ዝኸድና ግዜ ተወዲኡ፣ ምስ ሮዛ ንፈላለየሉ ግዜ ኣኸለ። ኣብቲ ሽዑ ሰዓት ካብ ሮዛ ንኸይፍለ ብዙሕ ሓሳባት የመላልስ እኳ እንተነበርኩ፣ ከም መፍትሒ ኮይኑ ኣብ ርእሰይ ዝበርሃለይ ግን ሓንቲ ኣይረኸብኩን። ንሮዛ እውን ትምህርትና ከም ዝወዳእና ናብ ዓድና ንምለሰሉ ግዜ ከም ዝኣኸለን ምስ ነገርክዋ፣ ካብተን ጽቡቓት የዒንታ ንብዓት ክውሕዝ እየ ዝረኣኹ። ኣነ ድማ ኣይከኣልኩን። እሞ ኣንቲ ሮዚ፣ ኣነ ኣብዚ እንታይ ዓይነት ስራሕ ክሰርሕ ይኽእል? ኣብዚ ኮይነ ሓድሽ ህይወት ካብ ምጅማር፣ ኣብ ሃገረይ ኮይነ እቲ ቅድሚ ሕጂ ዝጀመርክዎ ስራሕ፣ እቲ ዘለኒ ተቐባልነትን እንተዝጥቀመሉ እዩ ዝሓይሽ ዝብል ሓሳብ ምስ ኣቕረብኩላ፣ ንሳ ሕጉስቲ ዋላ ኣይትንበር፣ ነቲ ሓሳብ ግን ተቐቢላቶ እያ። ብድሕሪ እዚ ድማ እታ ንብገሰላ ዕለት ኣኺላ፣ ንሳ እውን ናብ ኤርፖርት መጺኣ፣ ካብ ኣዒንታ ንብዓት እንዳወሓዘ እያ ዘፋነወትኒ። ኣብ ቀረባ እዋን ናብ ኤርትራ ስድራኣ ክትርኢ ከም ትመጽእን ቃል ኣትያትለይ በዚ ኢና ዝተፈላለና። ብድሕሪኣ ግን እቲ ናይ ቀደም ቶማስ ዝበሃል ፈጺመ ስኢነዮ። ናብ ዓደይ ኣትየ እቲ ዝነበረኒ ስራሕ እንዳሰራሕኩ ከም ቀደም ምስ ዝተፈላለያ ኣዋልድ ክዘውር ኣጽልኣኒ። ክቐርባኒ ኢለን ንዝመጻ እውን ገጽ ምሃብ ከላእኩ። ኣካለይ ደኣ እምበር ልበይ ንሮዛ ገዲፈላ እየ ተመሊሰ። ከምዚ ኢልና ድማ ኣነ ይኹን ንሳ ብሞባይል እንዳተደዋወልና እውን ዘይተንከፍናዮ ኣርእስቲ ህይወት ንዛተየሉ ነበርና። ብዙሓት ኣዋርሕ ከምዚ ኢልና ድሕሪ ምጽናሕና፣ ድሕሪ ሓደ ዓመት ግን ሮዛ ናብ ኤርትራ ክትመጽእ ቲኬት ከም ዝቖረጸት ኣበሰረትኒ። እቲ ትመጸሉ መዓልቲ ብዓቢ ሃንቀውታ እየ ክጽበዮ ዝጀመርኩ። በጃኺ ንስድራኺ ኣይትንገርዮም። ኣነ መጺአ ክቕበለኪ፣ ቅድሚ ናብ ስድራኺ ምኻድኪ ድማ ዝተወሰነ መዓልቲ ምሳይ ክትጸንሒ ዝብል ሓሳብ ምስ ኣቕረብኩላ ድማ፣ ኣብ መጀመርታ ስድራይ እዚ እንተፈሊጦም ክቕየሙኒ እዮም ዝብል ሓሳብ እኳ እንተቕረበትለይ፣ ደሓር ግን ንሳ እውን ከምዚ ኸማይ እቲ ናፍቖት ግዲ በርቲዕዋ ኮይኑ፣ ነቲ ሓሳባተይ ብኣወንታ እያ ዝተቐበለቶ። ትመጸሉ መዓልቲ ኣኺሉ ድማ ኣብ ኤርፖርት ከይደ ተቐቢለያ። ልክዕ ከምቲ ካብ ኣዲኡ ጠፊኡ ዝጸንሐ እሞ ዝተራኸበ ቆልዓ ኮይነ፣ ብፍሉይ ሓጎስ እየ ናብ ገዛይ ሒዘያ ዝኣተኹ። ሮዛ ድማ ንዓይ የሐጉስ እዩ ዝበለቶ ብዙሓት ህያባት ሒዛትለይ ብምምጻእ፣ በብሓደ ካብ ቦርስኣ ከተርእየኒ ዝጀመረት። እቲ ፈቃር ልባ መሊሱ ክረኣየኒ፣ መመሊሳ ኣብ ቅድመይ ክትበርህ እያ ዝጀመረት። ብቕልጡፍ ወይ ኣነ ናብኣ ክኸይድ ወይ ድማ ንሳ ኣብዚ መጺኣ ሓዳር ክንገብር፣ ጽቡቓት ቆልዑ ካብኣ ክወልድ ምምናየይ ኣየቋረጽኩን። ከምዚ ኢልና ድማ ሮዛ ኣብ ገዛይ ሓደ ሰሙን ድሕሪ ምጽናሕ፣ ሕጅስ ኣብዚ ከተማ እንተሪኦምኒ እውን ጽቡቕ ኣይኮነን፣ ግድን ናብ ስድራ ቤተይ ክኸይድ ኣለኒ፣ ብድሕሪኡ ኸኣ ተመሊሰ ክመጽእ እየ፣ ዋላ ሓንቲ ከይትሓስብ ዝብል ሓሳብ ምስ ኣቕረበትለይ፣ ቁሩብ ግዲ ነፊሱለይ ኮይኑ ናፍቖታ፣ ንሓሳባ ኣይተቓወምክዎን። ስድራ ሮዛ ዝነብሩሉ ቦታ ካብ ኣስመራ ከባቢ 4 ሰዓት ብመኪና ውጽእ ኢልካ እዩ ነይሩ። ጉዕዞኣ ክትጓዓዝ እውን ንግሆ ኣፋነኽዋ እሞ፣ ድሕሪ ናይ 4 ሰዓታት ጉዕዞ ሮዛ ናብ ስድራኣ ዝነብሩሉ ዓዲ ከም ዝኣተወት ነገረትኒ። ክትመጽእ ኮነ ክትሪኦም ሓንቲ ዘይፈልጡ ዝነብሩ ስድራ ሮዛ ብምምጻኣ ኣዝዮም ሰንቢዶም፣ ሓጎሶም ምቁጽጻር እዮም ስኢኖም። በቲ ብሞባይል ንደዋወሎ ዝነበርና ሓጎሳ ከሐጉሰኒ እዩ ዝኸኣለ። ከምዚ ኢልና እውን ብሞባይል ነዕልል እንተነበርና፣ ድሕሪ ሰሙን ግን ናፍቖት ክኸብደኒ ዝጀመረ። ስለዚ ድማ ንሮዚ ሰሙን ምስኦም ስለ ዝቐነየት፣ ንሱ ድማ እኹል ከም ዝኾነ፣ ሕጂ ናባይ ክትመጽእ ከም ዘለዋ ምስ ሓበርክዋ፣ ንስኻ በይንኻ ኮይንካ ሓደ ሰሙን እንተሒዝካ፣ እዞም ስድራይከ ኣርባዕተ ክነሶም 4 ሰሙን ዶ ይግብኦም ይመስለካ? በለትኒ። ናብቲ ዘለኽዮ ክመጽእ እንተዘይኮይኑ፣ ኣነ ናፍቖተይ ምጽዋር ስኢነ ኣለኹ። ሮዛ ነዚ ምስ ሰምዐት፣ ከም ቆልዓ ቀቢጠ ይመስለኒ፣ ካዕ ካዕ ኢላ እያ ዝሰሓቐት። ኮታስ፣ ሮዛ ኩሉ ትገብሮ ዝነበረት ንኸፍቅራ እዩ ዝገብረኒ ዝነበረ። ቅድም ንሮዛ ዝረኣኹላ መዓልቲ ብፍቕሪ ተሳዒሮም፣ ንእከለ ኣፍቂረያ፣ ከመይ ገይረ እየ ፍቕረይ ክገልጸላ እንዳበሉ ክጭነቑ ኣብ ዝርእየሉ ዝነበርኩ እዋን፣ ንፍቕሪ ገጽ ኣይትሃብዎ። ባዕልኹም ኢኹም ርእስኹም ስለ ዘእመንኩሞ ከምኡ እምበር፣ ፍቕሪ ከምዚ ኣይገብርን እዩ ኢለ ይላገጸሎም እየ ዝነበርኩ። ኣነ ግን ኣብ ሮዛ በጺሐ ከምቲ ዝፈከርክዎ ኣይኮንኩን። ነገራት ኣዝዮም ተቐያይሮምኒ። እቶም የዕሩኽተይ እውን ኣባይ ብዙሕ ለውጥታት ክርእዩ፣ ክንደይ ዓይነት ፍቕሪ ርኢና ኢና እሞ፣ ከም ናይ ቶማስ ግን የለን እንዳበሉ ልዕሊ ዝኾነ ግዜ ሓይሊ ፍቕሪ ዝተረድኦም ይመስሉ። ብዝኾነ ግን ናፍቖተይ ልዕሊ ዓቕመይ ስለ ዝኾነኒ፣ ግድን ክንራኸብ ኣለና እንዳበልኩ ስለ ዝረበሽክዋ፣ መጺኣ ክትረኽበኒ ምዃና፣ ብድሕሪኡ እውን ምስ ስድራኣ ከተላልየኒ ምስኣ ክትወስደኒ ከም ዝሓሰበት ነገረትኒ። ከቢድኒ እኳ እንተነበረ ንዓኣ ንምሕጓስ ግን ዝበለትኒ ኩሉ ክገብር ግዴታ ኮነኒ። ከምቲ ዝበለቶ መጺኣ ግዜ ምስ ኣሕለፍና ከኣ ሒዛትኒ ናብ ስድራኣ ከደት። ኣቐዲማ ነጊራቶም ስለ ዝጸንሐት ንሳቶም እውን ተዳልዮም እዮም ተጸብዮምኒ። ጽቡቕ ኣቀባብላ ከኣ ተቐበሉኒ። ስድራኣ ስድራይ ኮይኖም ክሳዕ ዝስምዑኒ ኣዝዮም ተጻወትትን ሰሓቕትን እዮም ነይሮም። ንሰሙን ዝኣክል ምስኦም ድሕሪ ምጽናሕ ከኣ ንሮዛ ከዛውራ እየ ብዝብል ምኽንያት ሒዘያ ናብ ኣስመራ ደየብኩ። ብምኽንያት ምምጻእ ናይ ሮዛ ዝተዋሃብኩ ዕረፍቲ ስለ ዝተወድአ ተወሳኺ ሰሙን ዕረፍቲ ሓቲተ ሰለጠኒ እሞ ሒዘያ ናብ ባጽዕ ወረድኩ። ኣብዚ ግዜ እዚ ኸኣ ከምዚ ክብል ሓተትኳ፣ መጺእኪ ከለኺ ነደይ ክነግራ እሞ ሕጸ ክንገብር ከመይ ይመስለኪ? በቲ ዘቕረብኩላ ሓሳብ ሕጉስቲ ኮይና፣ ሕጅስ ሓቅኻ ክሳብ መዓስ ደኣ ማዕዶ ማዕዶ ክንብል ብምባል ብሓሳባተይ ተሰማምዐት። ካብ ባጽዕ ምስ ተመለስና ኸኣ ናብ ኣደይ ሒዘያ ከድኩ እሞ ኣላለኽዋ። ኣደይ እውን ፈተወታ። ነደይ ሓደ ወዳ ስለ ዝነበርኩ ኣዝያ እያ ተሐንቅቐኒ ነይራ። ምስ ዝኾነት ጓል ኣብ ትርእየኒ ግዜ ኸኣ ኣንታ ይትምርዖ ውላድካ እየ ተርእየኒ እንዳበለት ኩሉ ግዜ እያ ትዛረበኒ ነይራ። ሮዛ ናብ ስድራኣ ተመሊሳ ኩሉ እቲ ዝሓሰብናዮ ናይ ሕጸ መደብ ኣካፈለቶም እሞ ንሳቶም እውን ኣዝዮም ተሓጒሶም ብሓሳባት ተሰማምዑ። መዓስ ከም ንገብሮ ተሰማሚዕና ኸኣ መዓልቲ ሕጸ ፈለና። ከይተረዳእና መዓልቲ ሕጸ ኣኺሉ ካብ ስድራይን ካብ ስድራኣን ናይ ቀረባ ቤተሰብ ዓዲምና ስነ ስርዓት ሕጸ ፈጸምናዮ። በቲ ኣብ መንጎና ዝካየድ ዘሎ ነገር ክልቴና ሕጉሳት ኢና ነርና። ናይ 3 ወርሒ ዕረፍታ ስለ ዝወደአት ከኣ ኣነ ምስ ኣደይን ምስ ስድራኣን ኮይንና ኣብ ኤርፖርት ኣብጺሕና ኣፋነናያ። ከደት ድማ። ክንፈላለ ከለና ንባዓትና ክንቆጻጸሮ ይከኣልናን ተሓቋቒፍና ምፍልላይ ስኢንና ዝረኣዩ ስድራ ቤትና ኣጆኹም እባ ከምኡ ኣይትኹኑ፣ ኣይግዲ ኣብ ዝቐረባ ግዜ ብሓንሳብ ክትኮኑ እንዲኹም። ቶማስ ከኣ ትብዕ ኢልካ ኣፋንዋ ብምባል ንኽልቴና መሪቖም ጽቡቕ ትምኒቶም ገሊጾምን ኢና ዝተፈላለና። ብሰላም ኣትያ ኸኣ ደወለትለይ። ድምጻ ምስ ሰማዕኩ ካባይ ከም ዝረሓቐት ተረዲኡኒ ውሽጠይ ደስ ኣይበሎን። ከምዚ እውን በልክዋ፣ ሮዚ ካባይ ምርሓቕኪ ከቢድ እዩ። ንዓይ እንታይ ከም ዝገብር ኣይፈልጥን እየ ዘለኹ። ንሳ ድማ ቶመይ ኣነ እውን ብድሕሪኻ ሕማቕ እየ ዘለኹ። ኩሉ ግዜ ምሳኻ ክኸውን ደስ ምበለኒ ምስ በለትኒ ከምቲ ንዓይ ዝስማዓኒ ንዓኣ እውን ከምኡ ምዃኑ ፈሊጠ ሓደ ልቢ ንዝሃበና ኣምላኽ ኣመስገንክዎ። ድሕሪ እዚ ኸኣ ቀልጢፋ ንኤርትራ ተመሊሳ መርዓና ክንገብር እሞ ብድሕሪኡ እውን ወይ ኣነ ኣብቲ ዘላቶ ዓዲ ክኸይድ ወይ ድማ ንሳ ጠቕሊላ ናብ ኤርትራ መጺኣ ኣብኡ ሓዳርና ክንምስርት ምዃንና ተዘራረብና። በዚ መደብና መሰረት ከኣ ሓዳር ይጽበየኒ ከም ዘሎ ተረዲኤ ጽባሐይ ንኽጽብቕ ተወሳኺ ስራሕ ምስራሕ ከም ዘድልየኒ ኮታ ክዳሎ ከም ዘለኒ ተረዳእኩ። ካብዚ ተበጊሰ ኣብ ልዕሊ ዝነበረኒ ስራሕ ተወሳኺ ስራሕ ጀመርኩ። ካብዚ ዝተላዕለ መግበይ ንምስራሕ ኮነ ክዳውንተይ ንምጽራይ ግዜ ዝበሃል ኣይነበረንን። ዘለዎ ኩነታት ምስ ነገርኩዋ ኸኣ ሓንቲ ኣብ ገዛ ትሕግዘኒ ጓል ከም ተድልየኒ ተዘራረብና እሞ ሓንቲ ዕድሚኣ ጓል 18 ትኸውን ጓል ኣምጻእኩ። ኩሉ ናይ ገዛይ ስራሕ ድማ ንሳ ትሰርሓለይ ነበረት። ኣዝያ ሕውስቲ፣ ዝደለየቶ ብናጽነት እትዛረብ ጥዕምቲ ሰብ እያ ነይራ። ኣይጸንሐትን ከኣ ከም ኣስራሒን ሰራሕተኛን ዘይኮነስ ንሳ ከም ዓቢ ሓዋ ትርእየኒ ነበረት። ኮይኑ ኸኣ ኣብ መደቀሲየይ ኮነ ኣብ ዝሰርሓሉ ወይ ምስ ሮዛ ኣብ ዝዕለሉ ግዜ መግቢ ዝኾነ ውዑይ ነገር ሒዛትለይ ትመጽእ። ኮታስ ኣብ ገዛይ ከም ድሌታ እያ ነይራ። ምስ ሮዛ ዝነበረና መደብ ከምቲ ዝሓሰብናዮ ኣይኮነን። ምኽንያቱ ተመሊሳ ንኽትመጽእ ቀልጢፎም ፍቓድ ክህብዋ ስለ ዘይከኣሉ፣ በዚ ኸኣ ኣዋርሕ ተቖጽሩ። ዓመትን 6 ወርሕን ኣሕለፍና። ዝሰርሖ ዝነበርኩ ስራሕ ኣድኪምኒ ስለ ዝነበረ ኸኣ ንሓደ ሰሙን ናይ ዕረፍቲ ግዜ ሓተትኩ። ሰሊጥኒ ኸኣ ናብ ገዛይ ተመለስኩ። እተን ዘለዋኒ ዕረፍቲ ክልተ መዓልቲ ኣብ ገዛይ፣ እተን ዝተረፋ ኸኣ ባጽዕ ከይደ ክዘናግዓለን ወሰንኩ። ኣብታ ቀዳመይቲ መዓልቲ ናይ ዕረፍተይ ኣብ ገዛይ ተዛንየ ከሕልፋ፣ ዋላ እኳ ናይ መስተ ውሉፍ ኣይምበር፣ ሓሓሊፈ ዋይን ንምስታይ ግን ደስ ይብለኒ ስለ ዝነበረ፣ ምስ ሮዛ ኮይነ ዝገዛእክዋ ጥርሙዝ ዋይን ከፊተ ባዕለይ ንነብሰይ ክጋብዛ ጀመርኩ። ከይተረድኣኒ ብሓንቲ ዝጀመርክዎ ጥርሙዝ ሙሉእ በይነይ ተሳሃልክዎ። እዚ እውን ስኽራን ኣድሂቡለይ ኣብ ገዛይ በይነይ ክዓብድ ጀመርኩ። እዚ ዝተዓዘበ ሰራሕተኛ ናይ ገዛይ ከም ኣመላ ድራር ሒዛ ናብ መደቀሰይ ኣተወት እሞ ኣብ ህይወተይ መኻልፍን ሓደጋን ዝኾነ ነገር ብመስተ ተደፊኤ ምስ ኣደቀስኩ። ከይተረድኣኒ መሬት ወጊሑ ነብሰይ ሕማቕ ኩነታት ረኸብክዋ። ብዝገበርክዎ ነገር ተጠዓስኩ። ነታ ኣብ ክንደይ እዋን ዝረኸብክዋ ዕረፍቲ ብኻ ተሪፋትኒ እንዳበልኩ ከማርርን ክረግማን ጀመርኩ። ሮዛ ኣብ ትድውለሉ ግዜ ንኽቕበላ ከም ቀደመይ ከዕልላ ዓቐብ ኮነኒ። ንነብሰይ ከኣ፣ ኣየ ቶማስ፣ ናይ ቀደም ወልፍኻ ዝገደፍካ መሲልካ እምበር፣ ብምኽንያት ሮዛ ተሓቢኡ እዩ ጸኒሑ እንዳበልኩ ንነብሰይ ትረብሕ ምዃና ክነግራ ጀመርኩ። ካብ መዓልቲ ናብ መዓልቲ መዘናግዒ ኢለ ዝጀመርክዎ ነገር ምስ ሰራሕተኛይ ምድቃስ ናተይ ኢለ ሓዝክዎ። ንሳ ኸኣ ምሳይ ምህላዋ ድንግልናኣ ዝሃበቶ ንዓይ ምዃኑ ከም ዘሐጎሳ ትነግረኒ ነበረት። ኣዝያ ንጽህቲ ከም ሮዛ እያ ነይራ። ኣነ ግን ንሮዛ ኾነ ንዓኣ ዘይግባእ ረሳሕ ሰብ እየ እንዳበልኩ ምስ ገዛእ ርእሰይ ክበኣስ ጀመርኩ። ኣብ ከምዚ ኩነታት ከለኹ ሮዛ ደዊላ ካብ ዘይረኽባ ነዊሕ ግዜ ስለ ዝገበርኩ ተሻቒለ ብተደጋጋሚ ምስ ኣብዝሐት ረኸብክዋ እሞ፣ "እንታይ ደኣ ኾይንካ? ደሓን ዲኻ?" እንዳበለት ብሻቕሎት ትሓተኒ። ኣነ ድማ ስራሕ በዚሑኒ ንኹሉ ግዜ ከም ዝሰኣንኩሉ ነገርክዋ። ብተደጋጋሚ ምሕታታ ቀጸለት እሞ ኣትሪረ ምስ መለስኩላ ክትርድኣኒ ብዘይምኽኣላ ኣይትሓዘለይ ኢላ ስለ ዝናፈቐትኒ ከምኡ ከም ዝገበረት ነገረትኒ። ብዝብድላ ዘለኹ በደል ነብሰይ ፈንፈንክዋ። ንጽህቲ ክነሳ ምሕረት ክትሓተኒ ከላ ኣነ መን ምዃነይ እንተትፈልጥሲ እንታይ ኮን ምበለት እንዳበልኩ ንኽፉእ ተግባራተይ ምስልሳል ቀጸልኩ። ግን ከኣ ኣይተኣረምኩን። ነዛ ምሳይ ዘላ ናይ ገዛ ሓጋዚተይ እውን እንተኾነ ምሕሳውን ምቕሻሽን ናተይ ኢለ ሓዝክዎ። ካብ ግዜ ናብ ግዜ ግብረይ በሊዕኒ ናይ ምግቢ ሸውሃተይ ተዓጽዩ ክቕንስ ምስ ረኣየት ይኾነኒ ትብሎ መግቢ ሰሪሓ ክትቅርበለይ ስራሕ ድዩ ከምኡ ዝገብረካ ዘሎ እንዳበለት ከተኹልሰኒ ትፍትን ነበረት። ምስ ብዙሓት ኣዋልድ ምዛር ዋላ ሓንቲ ዘይመስላ ነብሰይ ናይዚኣ ምክንኻን ሓልዮትን ርእየ ኣብ ልበይ ክትኣቱ ጀመረት። ሮዛ ኣብ ትድውለሉ ግዜ ካብታ ሓጋዚተይ ተሓቢኤ ክረኽባ ጀመርኩ። ከይተረድኣኒ ክልተ ንጹሃት ኣዋልድ ብሓደ ግዜ ዘተራምስ መፈንፈን ፍጥረት ኮንኩ። እቲ ቀደም ኣዕሩኽተይ ምሳይ ዝበኣስዎ ዝነበሩ ሕጂ ግን ምስ ነብሰይ ባዕለይ ምባኣስ ጀመርኩ። ኣይጸናሕናን ከኣ ሓደ መዓልቲ ምስዛ ሓጋዚተይ ቁርሲ እንዳበላዕና ሃንደበት ካብ መኣዲ ተንሲኣ ናብ ሽንቲ ቤት ብምጉያይ ከተምልስ ጀመረት። ብቕጽበት ናብ ኣእምሮይ ዝመጸ ሓሳብ እንተሃልዩ ጠኒሳ ክትከውን ከም ትኽእል እዩ። እንዳጎየኹ ኸይደ ፍርሂ ብዝተሓወሶ ድምጺ፣ "እንታይ ደኣ ኾንኪ? ደሓን ዲኺ?" በልክዋ። ንሳ ግና "እንድዒ ኣይተረድኣንን" ክትብል መለሰትለይ እሞ ሽዑ ናብ መኣድና ተመለስና። እዚ ነገር ዳርጋ መዓልታዊ ኮይኑ እዩ ቀጺሉ። ጨና ሸቲቱኒ ገለ ኮይነ እንዳበለት ተደጋጋሚ ኾነ። ድሕሪዚ ድማ ናብ ሆስፒታል ክንከይድ ክትምርመር ከም ዘለዋ ነገርክዋ። ከድና ኸኣ። ናይ ጥንሲ ምርመራ ምስ ገበረት ከኣ ኣብ ማህጸና ዳርጋ ናይ 3 ወርሒ ዝጸጋጋዕ ድቂ ጸንሐ። ንሳ በዚ ነገር እዚ ሕጉስቲ እያ ትመስል። ኣነ ግን ውሽጢ ሕሩር ኮይነ እንዳጓሃኹ እየ ሒዘያ ናብ ገዛ ዝተመለስኩ። ዋላ ሓንቲ ክቕበሎ ኣይከኣልኩን። ጸኒሐ ግን ነደይ ክነግራ ኩሉ ነገር እውን ክቕበሎ ከም ዘለኒ ወሰንኩ። እንተኾነ ግን ንሮዛ እንታይ ከም ዝብላ ክፈልጥ ኣይከኣልኩን። እንተ ነጊረያ እዚ ንዓኣ ካብ ብኻራ ምውጋእ ዝፍለ ከም ዘይኮነ ሓሲበ ስቕ ክብል ወሰንኩ። ኮታስ ዝገብሮ ነገር ክፈልጥ ኣይከኣልኩን። ነቲ ክትድውል ከላ ኸኣ ዘይቅበላ ወይ እውን ተቐቢለ ጥዑይ ዘይዕልላ ነገራት ብስራሕ እንዳመኽንየት ክተረድኣኒ እያ ፈቲና። እዚ ክልተ ስራሕ ካብ ትጅምር ንዓይ ግዜ ስኢንካ ኣለኻ፣ ዋላ ዘይትገድፎ እንዳበለት ትዛረበኒ ነበረት። ኮይኑ ግን ትብለኒ ነገር ክሰምዕ በይናይ ዓቕመይ እቲ ደዊላ ትረኽበኒ እውን ከይተረፈ ኣብ ሰሙን ካብ እውን ኣብ ወርሒ ሓንሳእ እንዳኾነ ዳርጋ ናብ ዘይምርኻብ ገጹ ጸረየ። ናብ ኣደይ ከይደ ኸኣ እታ ኣብ ገዛ ትሕግዘኒ ዘላ ካባይ ከም ዝጠነሰት ነገርክዋ። ኣዝያ ሰንቢዳ፣ "እዋእ ሮዛ ኸ?" በለትኒ። "ምስ ሮዛ እኮ ካብ ንፈላለ ብዙሕ ጌርና፣ ብድሕረይ ካልእ ወዲ ለሚዳ" ኢለ ብሓሶት ወንጀልክዋ። ኣደይ ከኣ ዘረባይ ሰሚዓ ብምእማን፣ "እዋይ እንታይ ደኣ ከምኡ ዘይትመስል?" በለትኒ ብምግራም። ብዝኾነ ኮይኑ ግን ኣብ ቀረባ ወለደይ ክትርኢ ምዃና ሓሲባ ካብ ልቢ ተሓጎሰት። ግዜ ከይከደ ምስ ስድራኣ ቀልጢፍና ክንላለ ቃል ኪዳን ክንኣስር ከም ዘለና እውን ተላበወትኒ። ቆልዓ ዝውለደሉ ግዜ ኣኺሉ በኹሪ ጓለይ ኣብ ኢደይ ሓቖፍኩ። ዓይኒ ዓይና እንዳረኣኹ እዛ ውላድ ካብ ሮዛ ምስ ተፈላለኹ እንተዝትወልዳ ወይ ከኣ ካብ ሮዛ ተትኾነለይ መን ምሃበኒ ኢለ ክሓስብ ጀመርኩ። ከምዚ ኢልና ኸኣ ህይወት ተጀሚሩ። ካልኣይ ሳልሳይ ውሉድ ቀጸልና። ኣብታ ቀዳመይቲ ናይ ጓልና ጥምቀት ከኣ ቃል ኪዳን ኣሰርና። ስድራኣ እውን ኩሉ ነገር ተቐቢሎምዎ ሰራሕተኛ ኮይና ዝኣተወት በዓልቲ ሓዳር ኮነት። ካብ ጽጉማት ስድራ ቤት ስለ ዝመጸት ብዝነበራ ህይወት ንሳን ስድራኣን ሕጉሳት እዮም ነይሮም። ዓመት ዓመት ተደራሪቡ ኩሉ ነገር ሓሊፉ በኹሪ ጓለይ ትምህርቲ ኣዝያ ንፍዕቲ ኮይና ብሕክምና ተመሪቓ ትምህርታ ወደአት። ናይ ምንባር ኮነ ናይ ጥዕና ዋላ ሓንቲ ሽግር ኣይነበረናን። ህይወትና ኣብ መንጎ ውሉድና ኣዝዩ ደስ ዘብል፣ ብስድራና እውን ምስጉን እዩ ነይሩ። ኮይኑ ግን ህይወት ከምቲ ዝነበረቶ ኣይትቐጽልን እያ። እዚ ባህ ዘብል ናይ ሓጎስ ህይወተይ ብዝተፈላለዩ ነገራት ክፍተን ጀመረ። እታ በኹሪ ጓለይ ምኽንያቱ ብዘይተፈልጠ ነገር ክትጭነቕ ጀመረት። ኣይጸንሐትን ድማ ናይ ኣእምሮ ጸገም ገይራ ካብ ሕክምና ናብ ሕክምና፣ ካብኡ ማይ ጨሎት ክትንከራተት ጀመረት። እዚ ዝተዓዘበቶ ኣዲኣ ጓለይ ኣብዚ ሕጂ እዋን መርዓ እምበር እዚ ይግባኣን እዩ ብምባል ትጉህን ትነብዕን ነበረት። ጓልና ሓሚማ ኣብ ትርእየሉ ግዜ ንባዕላ ክትሓምም የእምሮኣ እውን ስሒታ ክትወድቕ ጀመረት። ናብ ሕክምና ሒዘያ ምስ ከድኩ ኸኣ ደም ብዝሕን ሽኮርያን ከም ዝገበረት፣ ካብ ዝኾነ ዘጨንቓ ነገር ክትርሕቕ ከም ዘለዋ ነገሩና። እንተኾነ ግን ኣብ ርእሲ እዚ እቲ ሳልሳይ ወድና ብስግረ ዶብ ገይሩ ዓዲ እንግሊዝ ከይዱ ደሃይ ከይገበረ ነዊሕ ገይሩ ነበረ። እዚ ኩሉ ኩነታት ኣብ ርእሲ ርእሲ ተደራሪቡ ልዕሊ ዓቕምና ኮነ። ብፍላይ ግን ንበዓልቲ ቤተይ ካብ ምሒር ተደጋጋሚ ናይ ሓሳባት ምብዛሕን ካብኡ ድማ ምውዳቕን ፍርቂ ጎኒ ናይ ኣካላታ ፓራላይዝ ኮይና ኣብ ዊልቸር ኮፍ በለት። ኣብ ርእሲ እዚ ብኹሉ ሓሳብ ተኣሲረ ከለኹ ካብ ደገ ተደዊሉኒ፣ ወድኻ ብሓሽሽን ወልፍታትን ተታሒዙ ኣብ ጎደና እዩ ዘሎ፣ ገለ ዝምዕዶ ወይ ከኣ ዝከታተሎ ሰብ ድለይሉ ብምባል ሓድሽ ዘይተጸበኽዎ መርድእ ነገረኒ። እዚ ኩሉ ዝኸውን ዘሎ ንምንታይ ምዃኑ ኣይተረድኣንን። ኩሉ ልዕሊ ዓቕመይ እዩ። መዓልታት እንዳተቖጽረ ኩሉ ነገር ኣብ ዝባነይ ኮይኑ ክሪኦ ከለኹ እንታይ ዘይፈልጦ መርገም ነይሩኒ እንዳበልኩ እየ ዝሓስብ። ሕሉፈይ ይምርምረሉ ዝነበርኩ ግዜ ሃንደበት ንሮዛ ኩሉ ዝበደልኩዋ ነገር እንዳዘከርኩ ብኸመይ ክረኽባ ከም ዝኽእል ምሕሳብ ጀመርኩ። ነዊሕ እዋን ዝገደፍክዎ ፋይል ኣገላቢጠ ናይ መሓዛኣ ቁጽሪ ረኸብክዋ። ደዊለ ድማ ኣነ ምዃነይ ነገርክዋ። ንኽትዛረበኒ ፍቓደኛ ኣይነበረትን። ድሕሪ ነዊሕ ምፍታን ግን በጃኺ ደሃይ ሮዛ ሃብኒ። ንሳ ኸኣ ብሕርቃን ኣበይ ነርካ ኢኻ ሕጂ ደሃይ ሮዛ ትሓትት ብምባል ከተዘንትወለይ ጀመረት። ኣብቲ መጀመርታ ሮዛ ንቶማስ ክረኽቦ እየ ግን ከኣ ብስራሕ ቢዚ ስለ ዝኾነ ከየሸግሮ ምእንቲ ይመጽእ ከም ዘለኹ ኣይነግሮን እየ ብምባል ንኤርትራ ከም ዝኸደት፣ እንተኾነ ግን ኣብ ገዛይ ምስ በጽሐት ሓንቲ ናይ 6 ወርሒ ዝኸውን ጥንሲ ዘለዋ ጓል ኣብኡ ከም ዝጸንሓታ፣ ሰበይትኻ ምዃና ምስ ነገረታ ኸኣ ንዓኻ ኮነ ናብ ገዛኻ ከም ዝመጸት ከይትነግረካ ግን ከኣ ቤተሰብካ ከም ዝኾነት ነጊራታ፣ ስድራኣ እውን ከይረኸበት ናብ ዓዳ ከም ተመልሰት ድሕሪ ምንጋር፣ ወዲ ክትኣምን ልባ ከም ዝዓጸወቶ፣ ንኽንደይ ዓመታት ብዘይ ሓዳርን ውላድን ኩሉ ዝሰራሓቶ ንሓደ ናይ መዕበይ ዘኽተማት ማሕበር እንዳወፈየት ከም ትነብር፣ ንስድራኣ ኸኣ ብዛዕባይ ዝኾነ ይኹን ሕማቕ ነገር ከም ዘይተዛረበቶም፣ እኳ ደኣ ንሳ ከም ዘይደለየትኒ፣ ባዕላ ከም ዝገደፈትኒ፣ ብሓፈሻ ግን ንሳ ሓዳር ክትገብር ከም ዘይትደሊ ከም ዝነገረቶም ነገረትኒ። ኣብ መወዳእታ ኸኣ ህይወት መሓዛይ ዝገደፍካሉ የብልካን፣ ሕማቕ ሰብ ኢኻ ብምባል ዓጸወትኒ። ድሕሪ እዚ ንሮዚ ክረኽባ እውን ትርጉም ዘለዎ ኣይኮነን። ሓንቲ ዘላትኒ ኣማራጺ ነባት ነፍሰይ ነጊረ ክናዘዝ እዩ ዘዋጽኣኒ። ከምኡ ገይረ እውን ጾምን ጸሎትን ክወስድ፣ ነታ ዝበደልክዋ ምሕረት ክሓታ ከም ዘለኒ ነገሩኒ። እንታይ እሞ ይዓብስ? ህይወት ሮዛ ሓንሳእ ኣበላሽየ እየ። ክረኽባ ምፍታን ማለት ዝገደደ ምብዳል ተዘይኮይኑ ዝምልኣላ የብለይን ብምባል ስቕ ክብል መሪጸ ኣለኹ። ኣብዚ ሕጂ እዋን ጥዕና ዘይብለን ጓለይን ሰበይተይን ኣብ ቅድሚ ዓይነይ፣ ከምኡ እውን ወልፊ ዘሳድዶ ዘሎ ወደይ ኩነታቶም እንዳሻቐለኒ መፍትሒ ኩሉ ነገር ስኢነ በይነይ ይሕዘንዝን ኣለኹ። ክቡራት ኣሕዋተይ፣ እዚ ኩሉ ዛንታይ ናባኹም ዘቕረብክዎ ንገለ መምሃሪ እንተኾነ፣ ንዓይ ከኣ ከምዚ እንተገበርካስ ህይወትካ ናብ ንቡር ክምለስ እዩ ትብሉኒ ማዕዳ እንተሃልይኩም ንኽሰምዕ ብምባል እየ። ህይወት ብዙሕ ጫፍ ስለ ዘለዋ፣ በየን መሪሓ ኣበይ ተብጽሓካ ስለ ዘይፍለጥ፣ ካብ ሓደ እንዳተማሃርካ፣ ካብ ሓደ ከኣ እንዳተሞከርካ እያ ትንበር። ካባይ ከኣ እዚ ከሲብኩም ህይወትኩም ካብ ውድቀት ክትሕልዉ ይምዕደኩም። የቐንየለይ።